ናይ ሎሚ ጋሻና ስነ ጥበባዊ ጸገዘኣብ ዘሜሮን እዩ። ስነ ጥበባዊ ጸጉ ካብ 2001 ኣትሒዙ ምስ ዝተፈላለየ ጉጅለ ባህልታት ብምጥርናፍ ኣብ ዝተፈላለየ ዓውዲ ናይ ስነ ጥበብ ዝተፈላለየ ኣበርክቶ ዘበርከተ ስነ ጥበባዊ እዩ። ካብ 2001 ክሳብ 2004 ኣብ ጉጅለ ባህሊ ኣሰር፣ ካብ 2004 ክሳብ 2012 ምስ ጉጅለ ባህሊ ዋሪ፣ ካብ 2004 ክሳብ 2007 ምስ ጉጅለ ባህሊ ሓረግ፣ ካብ 2009 ክሳብ 2011 ምስ ጉጅለ ባህሊ ኣድማስ፣ ካብ 2011 ክሳብ ዘለናዮ እዋን ድማ ምስ ጉጅለ ባህሊ ኣውላ ብምዃን ተጠርኒፉ ዝተፈላለየ ስርሓት ናብ ህዝቢ ኣቕሪቡ እዩ። እዚ ጥራይ ዘይኮነ፣ ካብ 2013 ክሳብ 2020 ድማ ምስ ስነ ጥበባዊ ቶማስ መድሃኔ ብምዃን ኣብ ቀረጻ ድምጽን ምቅንባር ሙዚቃን ድምጽን ዝተሳተፈ ስነ ጥበባዊ እዩ። ምስዘን ኣቐዲምና ዝጠቐስናየን ጉጅለ ባህልታት ብምዃን ኣብ ዝተፈላለየ ሃገራውን ኣህጉራውን መደባት ተሳቲፉ ኣሎ። ገለ ኣብነታት ንምጥቃስ፣ እቲ ብሚኒስትሪ ትምህርቲ ዝዳሎ ዓመታዊ በዓል ምርኢት መጻሕፍቲ፣ ሃገራዊ ፌስቲቫል ኤርትራ፣ እቲ ኣብ ከክልተ ዓመት ኣብ ሃገራዊ ማእከል መሰልጠኒ ሳዋ ዝዳሎ ፌስቲቫል መንእሰያት፣ እቲ ኣብ 2006 ዝተኻየደ ወርቃዊ ኢዮቤል ካልኣይ ደረጃ ቤት ትምህርቲ ቀይሕ ባሕሪ፣ ኣብ 2007 ኣብ 2008 ውድድር ዝተፈላለያ ጉጅለ ባህልታት ኣብ ሃገራዊ መሰልጠኒ ማእከል ሳዋ፣ ኣብ ሲነማ ኦድዮን ዝተኻየደ ወርቃዊ ኢዮቤል ማሕበር ሙዚቀኛታትን ካልኦትን ክንጠቅስ ንኽእል። ስነ ጥበባዊ ጸጉ እዚ ጥራይ ዘይኮነ፣ ከም ተዋሳኣይ፣ ደራሲ ዜማ፣ ሙዚቀኛ ብምዃን ድማ ምስ ዝተፈላለየ ስነ ጥበባውያን ብሓባር ሰሪሑ ኣሎ። እዚ ጥራይ ዘይኮነ፣ ኣብ ጉጅለ ባህሊ ዋሪ ኣብ ዝነበረሉ እዋን ብዝተፈላለየ ቋንቋታት ደርፍታት ብምድራፍ ናብ ህዝቢ ኣቕሪቡ እዩ። ገለ ናይ ውልቁ ስርሓት ምስ ንዕዘብ፣ ከምዚ ዲኺ፣ ተዘይነግረኪ፣ ኣይተማርር፣ ሉልና፣ ቁጽይጽይ በሊ፣ ፍቕሪዩ ዋሕስኪ፣ ንንጻህን ካልኦትን ደርፍታት ናብ ህዝቢ ኣቕሪቡ ኣሎ። ምስ ጉጅለ ባህሊ ዋሪ ብምዃን ድማ ኣብ ዝተፈላለየ መዛሙርን ደርፍታትን ብምስታፍ ብርክት ዝበሉ ስርሓት ኣበርኪቱ እዩ። ስነ ጥበባዊ ጸጉ እቲ ኣብ 2001 2002 ናብ ህዝቢ ዘላለየቶ ህሞት ከመይ ከም ትመስል የዕሊሉና ነይሩ። ብቓላቱ ንስምዓዮ። የቐንየለይ። መጀመርታ፣ ቀዳመይቲ ተመክሮይ ኣብ 2001 እንድየ ኣርት ዝበሃል ጀሚረ። ምናልባሽ ናይ ቅድመ ትምህርቲ ገለ ገዲፍካ ማለት እዩ፣ ናይ ትምህርቲ። ኣብታ መጀመርታ ናይ 2002 ኣብ ስቴጅ ኣትየ ክደርፍ። ድጋም ደርፊ እያ ነይራ፣ ናይ ንሕና ብዶችላንድ ኢና ንፈልጣ፣ ሓዳር ጌርኪ ትብል። ቀዳመይቲ ተመክሮይ እሳ እያ ነይራ። ግን ከቢድ እዩ ነይሩ ማለተይሲ። ኢንትሮ ተሃሪማ ስጋብ ደይበ እታ ማይክሮፎን ሒዘ እታ ደርፊ ትጅምራ፣ ካልእ ነይረ። ኣዝየ ፈራሕ፣ ኣዝየ ፈራሕ፣ ብጣዕሚ ፈራሕ ሰብ። ምስ ደየብኩ ምስ ሓዝኩዋ ቁርተይ ተቢዐ። ካብ ፍርቂ ደርቢ ኸዓ ሽወ ጥቃዕ ምስ ጀመርኩ፣ ክጥቃዕ ማለት እየ ምስ ጀመርኩ፣ ደፊረ ወዲአያ። ግን እታ ቀዳመይቲ ተመክሮይ ኣብ ስቴጅ እሳ እያ። ግን ከባድ እያ ነይራ፣ ብጣዕሚ ፈተና ማለት እያ። ጀነራል በላ፣ ማትሪክ በላ፣ በቃ፣ እታ ዝዓበየት ፈተና ናተይ እሳ እያ ነይራ። ንዓይ ኣዝያ ከቢዳትኒ ነይራ። ከም ዝበለጸት ተመክሮ እዩ እሳ እያ። ኣብ ጉጅለ ባህሊ ኣሰር ኮይኑ ናይ 24 ግንቦት ናይ 2002፣ 23 ግንቦት ምሸት ማለት እያ ነይራ። ኣብ ስቴጅ ንህዝቢ ዝነበረቱ ምርኢት እያ። እታ ዝኸበደት እሳ እያ። እቲ ፍርሒ ርደአካ እዩ፣ ኣብ ቦትኡ እዩ ነይሩ። ዋላ ጻዕዳ ኢድና ርሂጽና ንኸውን ንኽእል ኢና ምናልባት። ኤኒወይ፣ እታ ዝበለጸት ተመክሮ ናይ ስካላ ህይወተይ እሳ እያ ነይራ፣ ሙዚቃ ዓለም ማለት እዩ። ብድሕሪኡ ኸ፣ ብድሕሪ እቲ ካብ ስቴጅ ደሪፍካ ምስ ወጻእካ ዝነበረ ኩነታት ከመይ ይመስል? ካብ ስቴጅ ደሪፍካ ምስ ወጻእካ ቤላ ማለት እዩ፣ ብጣዕሚ ጽቡቕ። ከምዚ ካብቲ ስቴጅ ነበረ ኣብ ድሕሪ ስቴጅ ምስ ወረድካ ዝነበረ እዩ እቲ ሞመንት ዝበለጸ ነይሩ። ምክንያቱ፣ እቶም ምኩራት ዓበይቲ ዝበሃሉ ደረፍቲ ከም በዓል ፌበን ጸጋይ፣ ሰናይት፣ ዓርቀሺ ገለ ነይሮም፣ ብዙሓት ነይሮም። ንሶም መጺኦም ሓቒፎም ጽቡቕ፣ ጽቡቕ፣ ጽቡቕ ገለ ምስ በሉኻ ግንባርካ፣ ምጉርትኻ ምስ ሰዓሙኻ ሽዑ እዩ ኬፍ ድበካ እምበር ክድይብ ከለኻ ዝተረረት እያ ነይራ። ኣዝያ ተራር፣ ኣዝያ ኣይትድገም እያ። ንዒ። ግን ዋላ ኣብ ትሬኒንግ ከማን ነይሩ እዩ ፍርሒ። ምክንያቱ፣ ጌጋታት ብዙሕ ነይሩ። ንሕና ተመክሮ ስለ ዘይብልና ኣብ ቴምፖ ጌጋታት ነይሩ። ካብ ቲዩን ምውፃእ ናይ ምፍራስ ጌጋታት ነይርና። ጃስት እታ ደርፊ ሰሚዕና፣ TDK ካሴት እዩ ነይሩ ሽዑ። ብካሴት ንእሽተይ ወክማን ጌርና እንዳሰማዕካ፣ ጠጠው እንዳበልካ፣ ግጥሚ እንዳፀሓፍካ፣ ነታ ግጥሚ ከመይ ጌርካ ተፅንዓ ገለ መዓት ከቢድ ስራሕ እዩ ነይሩ። ብጣዕሚ ከቢድ። ክደርፉ ከለዉ ንሪኦም ከለና ኣብ ስቴጅ፣ ምፅእ ኢሎም ድመፀሎም ደረፉ ኮይኑ ይስምዐና ነይሩ እቲ መጀመርያ። እቲ ካሴት ኣምፂኻ፣ መሊስካ እቲ ካሴት ሪዋይንድ ጌርካ፣ ንዑ ቀዲሕካ፣ ከተፅንዕ ጥራይስ ኣዝዩ ከቢድ እዩ። ትምህርቲ ከተፅንዕ ጥዕም ካብ ደርፊ ከተፅንዕ ማራ እዩ ከቢድ ነይሩ። ስነ ጥበባዊ ጸጉ ቀዳማይ ናይ ተዋስኦ ተመክሮኡ እንታይ ከም ዝመስል የዕሊሉና ነይሩ። ምስ መምህር ኤፍሬም፣ መምህር ኤፍሬም ፍቃዱ ናይ TTI ምርኢት ነይርና። ምናልባሽ ትዝክሮ ትኾን ኢኻ። ኣብኣ ሓረስታይ ኮይነ ድዋሳእ ነይረ። እቲ ዝነኣሸ ቆልዓን ሓረስታይን። ኬፍ ነይሩ። እንድዒ ኣምፂኻዮ ኢሎም እምበር ኣነ እንድዒ ኣምፂኤ ዶ ኸውን? ግን እሳ እውን ከባድ ነይራ፣ ግን እሳ ትጥዕም ካብ ደርፊ እታ ናይ ተዋስኦ ተመክሮ ትጥዕም። ምክንያቱ ኣብ ስቴጅ ምስ ኣተኻ በተን ውሑዳት ቃላት ዝተዛረብካየን ክስሕቅ ከሉ ተዓዛባይ እቲ ኦድየንስ ምስ ረኣኻ ፍናን ኢኻ ትገብር። ኣብዚ በትሪ ነይርና፣ በትርና ኣብዚ ጌርና ኣይርስዓን ኢኻ ማራ ኬፍ ኣለዋ። እሱ ብስእሊ ክርከብ ነይሩ፣ ብስእሊ ተትርከብ ነይሩ ሞር ጣዕሚ ምሃሎ። ናብኡ ሽዑ ተመሊስካ እቲ ነገራት መስተማቐርካ። ባይዞይ ካብተን ናይ ስቴጅ ተመክሮይ ከማን ሓንቲ እሳ እያ ነይራ። ኣብ ተዋሳኣይ ዶ ኾን ኮይኑ ይስምዐኒ ነይሩ ኣነ። ብጣዕሚ ጥዕምቲ ነይራ፣ ኬፍ ዘለዋ። መዓት ረሲዐ፣ መዓት። ከማን ካብቲ ዝበልኮ ዘይበልኮ በዝሕ። ተባሂለ ወይ ተኣጽኒዐ ካራክተር ዝኣተኹን ትኡ ዝኾንኩን በበይኑ እዩ። ግን ተዓዊተ እየ መስለኒ። ኩሉ ግዜ ኤፍሬም በኣ ሕጉስ እዩ ነይሩ በታ ስቴጅ እቲኣ። እምበር ኩሉ ረሲዐዮ። ኣይሰኮርኩን ዳርጋ። ኣብኡ ምስ ወሰድኩ ኩሉ ጠፊእኒ። እታ በትሪ ምናልባሽ ተዘክረኒ ነይራ ትኸውን እያ፣ ሕዚ ከብላ ከለኹ ሓረስታይ ኮይኑ ይስምዐኒ ይብሎ ነይረ ነቲ ነገራት። ግን ብጣዕሚ ጥዑም ነይሩ፣ ፊል ገይረ ነይረ። ማራ፣ ናይ ተዋስኦ በኣታ ህዝብና ማራ ሞራል ዝህብ ህዝቢ እዩ። ማራ ደስ ይብለካ ማለት። ዋላ ተጋጊኻ ከለኻ እኳ እዩ በቃ ሓሓቒፉ ሽኮሪና፣ ሟ፣ በቃ ጥዕም መዓት ንፉዕ ተዋሳኣይ ግን፣ ሓረስታይ ኮይኑ ክኢለ ኢኻ ትብል። ማራ ኬፍ ነይርዎ። ሞራል ዝህብ እዩ፣ ባይዞይ። ዋላ ተጋጊኻ ከለኻ ተጋጊኻ ኣይኮነን ዝብለካ። ተስፋ ህበካ እሞ ቅጽሎ መታን ኢሉ እዩ። እምበር ተመክሮ ስለ ዘይብልናስ ናይ ግድን መዓት ጌጋታት ነይሩ። ኣይርስዖን እየ ከማን እቲ ጌጋታት። ከቢድ እዩ ነይሩ። ስነ ጥበባዊ ጸጉ ቀዳማይ ዜምኡ ዝዘየመላ ኩነታት ከመይ ከም ዝመስል የዕሊሉና ነይሩ። ናብኡ ከብለኩም። ኣሰራርሓ መጀመርታ ዜማ ከመይ ምዃኑ ኣሰራርሕኡ ብዙሕ፣ ዋላ እናደረፍና ከለና ዜማ እንዳሰማዕና እዩ መምሪ ኤፍሬም ከመይ እዩ ገለስ ላላላ ንብል እምበር ኣይንዝክሮ ኢና፣ ነገራት ከምኡ ጌርካ ከም ዝስራሕ። እታ ናይ መጀመርታ ዜማ ግን ኣይትስዓን ኢኻ፣ ሙዚቃ ንስኻ ስለ ተጻወትካያ። መምሪ ኤፍሬም ኣብ ውሽጢ ሰለስተ መዓልቲ ሰለስተ ስራሕ ሰሪሑ ንምርኢት ንኸነቕርብ እያ ነይራ እታ ስራሕ። ሕጂ እተን ክልተ ተሰሪሐን፣ ሳልሰይ ተሪፋ። ብሄራት ክንገብር ስለ ዘለና ሳሆ መን እዩ ገጣማይ ጽሒፍዋ ኣይዝክራን እየ እታ ግጥሚ መጽያ። በጃኹም እዚኣ እባ ገለ ግበሩዋ ፈትኑላ ኢልና ኸይዱ። እንዲያውም ንማዋታ እዚኣ ንስራሕ እያ። ሳሆ ሞት ሪትም ኣምጽእ ገለ ኢልና ዝሰራሕናያ ስራሕ ኣንዋር እዩ ደሪፉ፣ ኣንዋር ዓሊ። ቀዳመይቲ ዜማ እዚኣ ነይራ። እንድዒ ምስ ተሰርሐት ኣነ ተኸይፈ እንዴ፣ ብጣዕሚ እየ ተሓጒሰ። ምክንያቱ ሲ፣ ምስ ተወደአ እዩ ናተይ ዜማ ገለ ትንሽ። እዚኣ ዜማ ሰሪሕና ተመዊትና ገለ ኣሬንጅ ጌርናያ ገለ ኢልና። ግን ምስ ተሰርሐ እዩ ዜማ ምዃኑ ገለ ፈሊጥና እምበር ክንፍትኖ ኢልና ዝኣተና። ፈቲናዮ ግን ኣትሊስት ነገራት እየን ፔንታቶኒክ፣ ገይሩ ስለ ዝስራሕ ከምቲ ልሙድ ናትና ዜማ ስለ ዝኾነ ግን እንድዒ ዕውቲ ድያ ነይራ ከመይ ነይራ ገለ ክትሰምዓ ኢኻ። ዋላ ግን ቤላ ተዘክሮ ናይ ቀዳመይቲ ዜማ ናይ ብጣዕሚ ጥዕምቲ ነይራ። ቀዳመይቲ ዘያማይ ኮይነ ሽዑ ኣብ ጉጅለ ባህሊ ማራ ማለተይሲ ኣነ ተደርፋ ነይረ ከምዚ ካልእ ሰብ ሰሪሕዋ እውን ክኸውን ይኽእል እዩ ገለ ኢልካ ትሓስብ ትኽእል ኢኻ። ካልእ ሰብ ምድራፉ እሞ ኸዓ ድፈትዎ ካብቶም ኣሕዋተይ ምድራፎም ግን ማራ እዩ ደስ ዝብለካ ብጣዕሚ እምበር። ሽዑ ኣብ ስቴጅ ኮንካ ኩርዕ ኢልካ ገለ ያ ዜማ እያ መማህርትኻ ኣለዉ ገለ መለ። ባይዘወይ ካልእ ሰብ ክሰርሖ ከሎ ዜማኻ ከዓ ማራ ጥዑም ደስ ዝብለካ እዩ። ካብተን ዓበይ ደረፍቲ ደረፍዎን ዜማይ ከማን ወለላይ ትብል ናይ ሳውንድትራክ ናይ ፌበን ጸጋይ ትዝክራ እንዲኻ። እሳ ፌበን ጥራይ ምድራፋ ንሕና ዜማ ምድራስና ጥራይሲ ሓደ ካልእ ቫልዩ ነይሩ ማለት እዩ። ሕጂሲ ካልእ ክሰርሖ ካልእ ክደርፎ ከሎ እምበር ብጣዕሚ ደስ ዝብለካ ከም ካባና ክደርፎ ደኣ። እታ ቀዳመይቲ ናይ ሚውዚክ ቪድዮ ተመክሮኡ እውን ከመይ ከም ትመስል የዕሊሉና ነይሩ። ናብ ጸጉ ከብለኩም። ቀዳመይቲ ተመክሮ ናይ ሚውዚክ ቪድዮ ናይ ውልቂ ከምዚ ዲኺ ኣርእስታ እያ። እታ ቀዳመይቲ ደርፊ 2011 ኢና ሰሪሕናያ። ቀዳመይቲ ተመክሮ ምዃና ሳ ማራ እያ ትኹርዐኒ። ምክንያቱ ብምሉእ እቲ ስራሕ ተጀሚሩ ስጋብ ተወዲኡ ኣውትፊት ስጋብ ሰብ ዝሪኣ ብመዛኑ ናይ ኣባላት ጉጅለ ባህሊ ዋሪ ብምስርሓ ግን ሓንቲ ካብተን ኣዝየን ዘሐጉሳኒ ስራሕ እያ። ኣነ ኸዓ ክሳብ ሕጂ ካብተን ዘኹርዓኒ ስራሓት እያ። ግጥምን ዜማን ብመማህርተይ ነዊሕ ዮናስ ተወልደመድህን ራስታ እያ ተሰሪሓ። ንኹሉ እያ ተዘክረን እታ ስራሕ እቲኣ። ንተመሊሳ ብዙሕ ሰብ ይሪኦ እንተ ደኣ ሃልዩ ንቤት ትምህርቲ ቀይሕ ባሕሪ መሊሳ ተዘክረኒ፣ ንዋሪ ኣምፂኣ ተዘክረኒ። ሕጂሲ ኣይ ኣዝያ ፍልይቲ ስራሕ ብጣዕሚ ከም ተመክሮ ከዓ ኣሰጒማትኒ። ኣብቲ ውሽጢ ብዙሕ ሃለኽለኽ ከም ዝነበረ ርዱእ ነገር እዩ። ምክንያቱ ተመክሮ ብዘይብልካ ኣብ ሓደ ጎደና ኮንካ ጥራይ ክትሰኣል ከለኻ ሰብ ዕጉብ ክብለካ ከሎ ጥራይ ከማሲ ብረሃፅ ኮረር ኮረር እናበልካ ጥራይ ከማ ክትሰኣል ኣይትኽእልን። ቀባሕባሕ ብል ነይረ። ሳላ ፅቡቕ ኣልያ ዝነበራ ግን ዕዊታትኒ እምበር ኣነ እቲ ካብቶም ኣብኡ ብምሉኦም ኣብኡ ተሳተፉ እቲ ዝሓመቐ ሰብ ኣነ እየ ነይረ። ኣጉዲዐዮም እየ። ብዙሕ ሰብ ሓልፍ ነይሩ። ንኣብነት ኣብ ከባቢ ፊያት ኮይና ሓንቲ ተሰኣልክዋ ነይራ። ሚኒባስ ሓልፉ ገዛውትና ከዓ ጎዳይፍ ስለ ዝኾነ ደገዛውቲ ይርእዩኒ ብኣታ ሓንሳብ እሞ እዚኣ ቦታ ለፍ ሓንሳብ ከቢድ እዩ ነይሩ። ምክንያቱ ተመክሮ ይብልና ናይ ስእሊ ወፂኻ ብደገ ናይ ቪድዮ፣ ግን እዚ ኩሉ ሓሊፉ ግን እታ ካብተን ዝበለፃ ስራሓት ኮይና ብክልተ ወገን ተኹርዐኒ እያ። ብናይ ኣውዲዮ ወገን ብናይ ቤት ትምህርቲ ቀይሕ ባሕሪ ብዙሕ ሰብ ተዘክሮታት ኣለዎ ፈልጣ እታ ደርፊ ካብ ታሽዓይ 10 11 3 ዓመት ኢና ደሪፍናያ። ብናይ ቪድዮ መንገዲ ከዓ ሳላ ኣልያ ናይ ክሪው ጉጅለ ባህሊ ዋሪ እቶም ኣሕዋተይ ዝፈትዎ ዝፍቅረኩም ሰባት ሰብ ኮይነ ጠጠው ኢለ ከምዚ ዲኺ ደሪፈ ኬፍ ነይሩ ኣለ ማራ ቤላ ቤላ። ምስ ስነ ጥበባዊ ጸጉ ዝነበረ ዕላል ኣብዚ ተዛዚሙ ኣሎ። ኣብ ዝመጽእ ዘሎ ካልእ ጋሻ ሒዘልኩም ክመጽእ እየ። ክሳብ ሽዑ ሰላም።